أب مونغو نوح عمت محزنة زلون يوغندا دوب سودان حدش قتش تجميرو بزعباز زملكت كنرينا أمريكا بقيح بحري والتهدرات كتقمت حتو غريب الله بزعباز زملكت ونكرينا حدش مجلسي مار كارني وبكندا زوص حدش مجلس زملكتن جكازي تأثيرهم زنبرو إيرترا والتهدرات تفتيحهم زبلون كلا حصر تحبريتات نكرينا سامو داتام سايصنحو يمن أسيراتهم زي صنحت شوعات إيرترا والتهدرات كم فتحت تقليصو سب السلطان حديدا يمن كما أمسياتهم بإيرترا نمعلتات تأثيرهم صنحو 53 يمناوان قففت عسا مفتحهم شوعات وتهدرات إيرترا كم زفتحت مع كنازينا يمن أونلاين قليص الله اتون وتهدرات إيرترا بزغرباوان بناي كل لا صريحيت حيل بحر يمن اب تخباب تتحيزهم كم زصنحو يزغلص اتمغلص وسيخو እዚ بخلتين وغنات زتغبر مفتاح اسرات بمنغنينت امارات زتبصح سمع مخانون يحبر انتخونه منግስት ኤርትራ ብዛዕባ እዚ ዝኾነ ይኹን ሓበሬታ ኣይሃበን ዘሎ እዞም ገፈፍቲ ዓሳ ብጥቓ ደሴት ሓንሽ እዮም ብሓይሊ ባሕሪ ተታሒዞም ደሴት ሓንሽ ዝቑር ኣብ ጥቓ ባቢኤል መንደብ ካልኣይ ዝዓበየ ደሴት ኮይኑ ቅድሚ ሕጂ ኤርትራን የመንን ኣብ ግጭት ኣቴናሉ ዝነበራ ቦታ እዩ እቶም ገፈፍቲ ዓሳ ኣብ ኣውራጃ ኣልኻውኻ ዝርከብ መደበር ዓሳ ምስ በፅሑ መግረፍትን ምምዛዕ ጀላቡን መሳርሒታቶምን ከም ዘጓነፎም ብምግላጽ እቲ ማእሰርቲ ተሪር ምንባሩን ብዙሓት ነቲ ለቢሶሞ ዝነበሩ ክዳውንቲ ጥራይ ሒዞም ከም ዝተመልሱ እዮም ሓቢሮም እዚ ፍጻመ ኣብ ገማግም ቀይሕ ባሕሪ ጸጥታዊ ኩነታት ኣብ ዝኸረሉ ዘሎ እዋን ዘጓነፎ ኮይኑ እቶም ህይወቶም ኣብ ምግፋፍ ዓሳ ዝተመርኮሰ ተቐመጥቲ ናይቲ ከባቢ ተጸጊሞም ምህላዎም ነቲ ማዕከን ዜና ገሊጾም ኣለዉ ኣብ ሓምላ 14 ናይዚ ዓመት እዚ ኤርትራ ዓሳ ክገፉ ዝሓዘቶም ሱሳ የመናውያን ኣብ ማእሰርቲ ናብ ዓዶም ኣፋንያቶም ነይራያ እዚ ፍጻመ በተደጋጋሚ ዘጋጥሚው ብዝሒ ካብ ዝሓለፈ ዓመታት ዝተኣስሩ ዝተገልጸ ጸብጻብ እኳ እንተዘየሎ ኣብ 2020 ሚኒስትሪ ሃፍቲ ዓሳ የመን ከም ዝገለጾ ኣብ መንጎ 2015 ከምኡውን 2017 ልዕሊ 5,000 የመናውያን ገፈፍቲ ዓሳ ብሓይሊ ባሕሪ ኤርትራ ከም ዝተኣስሩ ገሊጹ ነይሩ እዩ ኤርትራን የመንን ብዋንነት እቲ ኣብ ደቡባዊ ሸነኽ ቀይሕ ባሕሪ ዝርከብ ደሴት ሓንሽ ዝቑር ካብ ድሕሪ ዑስማናውያናት ሒዙ ሕቶ ከም ዝጸንሐ ይግለጽ እዩ እዘን ኣብ ጥቓ ባቢኤል መንደብ ዝርከባ ደሴታት መተኣኻኸቢ ገፈፍቲ ዓሳ ኮይነን ኣብ ህይወት ተቐማጦ ናይቲ ከባቢ ዓቢ ጥቕሚ ዘለወን ሓደ ጀርመናዊ ኩባንያ ኣብ ደሴት ሓንሽ ዝቑር መንበር ዝኸውን ቀጽሪ ክሃንጽ ምስ መንግስቲ የመን ስምምዕ ኣካይዱ መስርሕ ህንጸት ኣብ ዝጀመረሉ ድማ የመን ነቲ ቀጽሪ ንምሕላው ወተሃደራት ኣሰዲዳ ኤርትራ በጎና ነቲ ብየመን ዝተወስደ ስጉምቲ እታ ደሴት ንምቁፅጻር ዝተገብረ ዘይሕጋዊ ፈተነ ጌራ ስለዝተመልከተቶ ሓይልታት የመን ካብቲ ተግባር ክዕቀቡ ብምትሕሳብ ክሳብ ታሕሳስ 1995 ኣብ ዝነበረ ግዜ ክወፁ መጠንቃቕታ ሃበቶም በዚ ዝተገብረ ካብ 15 ክሳብ 17 ታሕሳስ 1995 ግጭት ተላዕለ መንግስቲ የመን ሕቡራት ሃገራት ጣልቃ ኣትዩ ክፈትሑ ሓተተ እቲ ግጭት ኣብ 1999 ብዝተዋህበ ፍርዳዊ ውሳነ ድማ መዕለብ ረኸበ እቲ ውሳነ ዝዓበየ ክፋል ናይቲ ዘሰሓሐ ቦታ ንየመን ዝሃቦ ኮይኑ ንዶብ ክልቴን ሃገራት ንጹር ከም ዝገበሮውን ይግለጽ ኣብ ውሳነታት ንጥፈታትን ምግፋፍ ዓሳ ግን ክልቴን ሃገራት ዝተፈላለየ ኣረኣእያ ዘለዎን ጋዜጣ ሓዳስ ኤርትራ ኣብ ናይ 4 ጥሪ 2024 ሕታሙ ቀይሕ ባሕርን ጂኦፖለቲካውን ብዝብል ኣብ ዘስፈሮ ጽሑፍ ድሕሪ ናጽነት ኤርትራ ከም መቐጸልታ ናይቲ 50 ዓመታት ተጻብኦ ናይ ሓንሽ ፈጠራ ግጭት ባህራዊ ዶብ ብናይ ኤርትራን የመንን ናይ ዶብ ዘይምፍላጥ ምስሓብ ኣይነበረን ሓንሽ ልዑላዊ እጆታ ንየመን ኣስጊርካ ኤርትራ ኣብ ግዛእታዊ ማያት የመን ዓሳ ክትገፍፍ ዘፍቅድ ዝተዋህበ ብይን ካልእ ሕጋዊ ፍሕሶ ነይሩ ዝብል ተጻሒፉሎ ኤርትራ ነዚ ዜጋታት ካልኦት ሃገራት ኣብ ሓድሕድ ማያዊ ግዛእታዊ ምግፋፍ ዓሳ ንግድን ከካይዱ ኣይተቐበሎን ስለዝኾነ የመናውያን ገፈፍቲ ዓሳ ናብ ግዛእታዊ ማያት ኤርትራ ኣብ ዝኣትሉ ኣብ ቀይዲ ተውዕል ግብፃውያን እውን እንተኾነ ካልኦት ዜጋታት ኣብ ግዛእታዊ ማያት ኤርትራ ዓሳ ክገፉ ኣብ ዝተረኸብሉ ኣብ ቀይዲ ይኣትዉ እዮም ናብ ገለ ሓበሬታ ካናዳ ንብሪጣንያ ከምኡውን ፈረንሳ ስዒባ ንፍልስጤም ከም ሃገር ኣፍልጦ ከም ትህባ ሓቢራ ኣላ ካናዳ ኣብ ወርሒ መስከረም ኣብ ኣኼባ ሕቡራት ሃገራት ንፍልስጤም ኣፍልጦ ክትህብ መደብ ከም ዘለዋ ቀዳማይ ሚኒስተር እታ ሃገር ገሊጹ ኣሎ ማርክ ካርኒ ንጋዜጠኛታት ብዝሃቦ መግለጺ እቲ ተወጢኑ ዘሎ ስጉምቲ ኣብ ገለ ቅድሚ ኩነት ዝምርኮስ ኮይኑ ገለ ካብኡ ሰብ መዚ ፍልስጤም ምሕዳር ጽገና ክካይዱ ኣብ 2026 ሓማስ ዘይብሉ ሓፈሻዊ ምርጫ ክካይድን ዝብል እዩ ቀዳማይ ሚኒስተር ማርክ ካርኒ ትማረቡዕ ምስ ፕረዚደንት ርእሰ ምሕዳር ፍልስጤም መሐመድ ዓባስ ከም ዝተዘራረበ ገሊጹ ኣሎ እቲ ቀዳማይ ሚኒስተር እስራኤል ኣብ ወሽመጥ ጋዛ ዕንወት ክፍጸም መፍቃዱ ብምኹናን ወሲኹ ተኽእሎ ፍታሕ ክልቴን ሃገራት ኣብ ቅድሚ ዓይንና ይብሕጎጋሎ ድሕሪ ምባል ካናዳ ምስ መሻርክቲ ፍታሕ ክልተ ሃገራት ተግባራዊ ክኸውን ትጽዕር ከም ዘላ ገሊጹ ኣሎ ሚኒስትሪ ጉዳያት ወጻኢ እስራኤል ድሕሪ መግለጺ ካርኒ ኣብ ዝሃቦ መግለጺ ኣብዚ እዋን እዚ ኣብ መርገጺ መንግስቲ ካናዳ ዝርአ ዘሎ ለውጢ ንሓማስ ዓስቢ ምሃብ ምዃኑን
ነቲ ኣብ ቃዛ ተኽስዶን ምባልን ዝግበር ዘሎ ዘተታት ነቶም ጅሆታት ምፍታሕ ዝግበር ዘሎ ጻዕርታት መዐንቀፍ እዩ ብምባል ገሊጹ ኣሎ። ከም ዝፍለጥ መንግስቲ ብሪጣንያን ፈረንሳን በብእዋኑ እስራኤል ነቲ ኣብ ቃዛ ዘሎ ዘስካሕክሕ ኩነታት ደው እንተዘያቢላቶ ኣብ ወርሒ መስከረም ንፍልስጤን ከም ሃገር ኣፍልጦ ከም ዝህባ ክገልጻ ጸኒሕን ኣለዋ። ንዑ ተኸቲላ ካናዳ እውን ትማሊ ተመሳሳሊ መግለጺ ኣውፅኣ ኣላ። ኣብ ካልእ ሓበሬታ ፕረዚደንት ሶማሊላንድ ኣሜሪካ ኣፍልጦ እንተሂባትና ከም ሃገር ኣፍልጦ እንተሂባትና ኣብ ወደብ በርበራ ወታደራዊ ማዓስከር ክትምስርት ክንፈቕደላ ኢና ኢሉ ፕረዚደንት ሶማሊላንድ ዓብድራሒም መሐመድ ዓብደላሂ ሲሮ ትማሊ ምስ ብሉምበርግ ኣብ ዝገበሮ ቃለ መሕተት ምምሕዳሩ ምስ ኣሜሪካ ንምዝርራብ ድሉ ከም ዘሎ ገሊጹ ኣሎ። ንኣሜሪካ ኣብ ወደባዊት ከተማ በርበራ ወታደራዊ ማዓስከር ክትምስርት ፍቓድ ከም ዝህብን ከም ሊትዮም ዝኣመሰሉ ማዕድናት እውን ንኽጥቀሙ ከም ዘፍቅደላን እቲ ፕረዚደንት ገሊጹ ኣሎ። እቲ ፕረዚደንት ኣሜሪካ ኣብ ሶማሊላንድ ወታደራዊ ማዓስከር ክህልዋ እንተደልያ ብሓጎስ ክንቅበሎ ኢና፣ ቀንዲ ዕላማና ኣህጉራዊ ኣፍልጦ ምርካብ እዩ ብምባል ኣሜሪካ ነዚ ኣፍልጦ እንተትህብ እትረኽቦ ረብሓታት ዘርዚሩ። ብተወሳኺ ኣብ ቀረባ እዋን ናብ ኣሜሪካ ብምኻድ ምስ ፕረዚደንት ትራምፕ ብዛዕባ እቲ ጉዳይ ክዘራረብ መደብ ከም ዘለዎ ሓቢሩ። ናብ ካልእ ሓበሬታ ሓያል ሱናሚ ንሩስያን ጃፓንን ክወቅዕ ክኢሉ ኣሎ። እዚ ቅድሚ ትማል ምሸት ኣብ ጥቓ ደሴት ኩሪል ሩስያ 8.8 ሬክተር ዝዓቐኑ ምንቅጥቃጥ ምድሪ ብምፍጣሩ ኣብ ዞባ ጃፓን ሆካይጎ ቀታሊ ማዕበል ሱናሚ ኣበጊሱ ኣሎ። ማዕበል ሱናሚ ኣብ ከተማ ሴቬሮስ ሩሊስክ 4 ሜትሮ ብምብጽሑ ህጹጽ ኣዋጅ ክእወጅ ተገዲዱ ኣብ ጃፓን ልዕሊ 2 ሚልዮን ሰባት ካብ መንበሪ ቤቶም ከም ዝተሰደዱ ተገሊጹ። ብጀካዚ ኣብ ኣሜሪካውን መጠንቀቕታት ተመሓላሊፉ ኣሎ። እዚ መጠንቀቕታት ሱናሚ ኣብ ገማገም ባሕሪ ህዋይ፣ ኣላስካ፣ ካሊፎርኒያን ዝተዘርግሐ እዩ። እዚ ማዕበል ኣብ ስግር ፓሲፊክ እናተጓዕዘ ኣብ ዝቕጽለሉ ዘሎ እዋን ነበርቲ ልዑል ጥንቃቐ ክገብሩ ጻውዒት ቀሪቡ ኣሎ። ኣብ ኣሜሪካ ክሳብ ሕጂ ዝኾነ ዓቢ ጉዳት እኳ እንተዘይተረኣየ ዝቕጽሉ 24 ግን ኣዝዮም ኣገደስቲ ምዃኖም ተሓቢሩ ኣሎ። ናብ ካልእ ሓበሬታ ብሞንጎ ናይ ነዊሕ እዋን መሓዙ ዝኾነ ሃገራት ደቡብ ሱዳንን ዩጋንዳን ኣብ ጥቓ ሓበራዊ ደበን ብዝተፈጥረ ግጭት ብውሕዱ 6 ሰባት ተቐቲሎም። ብወገን ክልቲኡ ሰራዊት ብዝተገብረ ተኽሲ ትማሊ ሶኒ ኣብ ዞባ ካጆ ኮጂ ደቡብ ሱዳን ተኽሲ ከም ዝተለዋወጡን 5 ወታደራት ደቡብ ሱዳን ከም ዝሞቱን ሰበስልጣን ደቡብ ሱዳን ገሊጾም። ወሃቢ ቃልሲ ሰራዊት ዩጋንዳ ፍሊክስ ኩላጌ ወታደራት SSPDF ናብ ዞባ ምብራቕ ፈለግኒ ዩጋንዳ ብምእታዎም መውፃእ ኣብዮም መንባሮምን እቲ ተኽሲ ከም ዘስዓቦ ብውሕዱ ሓደ ወታደር ዩጋንዳ ከም ዝሞተን ገሊጹ። ከም ዝፍለጥ ደቡብ ሱዳንን ዩጋንዳን ናይ ነዊሕ እዋን ምሕዝነት ዘለዎን ኮይነን ዩጋንዳ ንሓያሎ 10 ዓመታት ንፕረዚደንት ደቡብ ሱዳን ሳልቫኪር ብምድጋፍ ነታ ሃገር ኣብ 2011 ናጽነት ክትረክብ ኣብ ዝተኻየደ ኩናት ክትዕወት ዓቢ ግደ ምጽዋታ ዝፍለጥ እዩ። ንሎሚ ዝበልናዮ ዕለታዊ ዜና ዝመስል ነይሩ። ሳብ ዝቕጽል ሰላም።